ቅርዓት ሃገራዊ ስኒት። ኣብ ቃልሲ ንናጽነት መሰረት ኣንጺፉ፣ ድሕሪ ናጽነት ኣካል ባህሊ ህዝቢ ኤርትራ ኮይኑ ዝቕጽል ዘሎ ዓመታዊ ሃገራዊ ፈስቲቫል ኤርትራውያን፣ ወቕቱ ኣኺሉ ኣብ ዝተፈላለያ ሃገራት ክካየድ ወሪሑ ኣሎ። ኣብ ውሽጢ ሃገር ድማ ካብ 18 ክሳብ 20 ነሓሰ ኣብ ኣስመራ ቀጽሪ ኤክስፖ ክእንገድ እዩ። ፈስቲቫላት ኮነ ካልኦት ኩሎም ሃገራውን ሃይማኖታውን በዓላትናን ምትእኽኻባትናን ነቲ ህዝቢ ኤርትራ ኣብ ነዊሕ ናይ ቃልሲ መስርሕ ዝሃነጾ ሓባራዊ ባህግን ሃንቀውታን ኣብኡ ዝሰረተ ሓያል ሃገራዊ ፍቕርን ስኒትን ተሪር ሓድነትን ስልጡን ባህልን ክብርታትን ዘጉልሑ እዮም። ሃገር እቲ ብጂኦግራፊያዊ ሕንጻጽ ዝግለጽ ዶባትን ኣብኡ ዝርከብ ህዝብን ጥራይ ማለት ኣይኮነን። ንሃገር ዘቕውም ወሳንን ረቂቕን ረቋሒ እቲ ኣእምሮ ሰባት ዝመስከቡ መግለጺ ፍሉይ መንነት ዝኾነ ሓባራዊ ኣተሓሳስባን ባህግን እዩ። መሰረት ሃገርን ሃገራውነትን ዝኾነ ሓባራዊ መንነት ከኣ ባህልን ክብርታትን እዩ ምንጩ። ብዘይ ባህልን ክብርታትን ዝፍጠርን ዝቐውምን ሰብኣዊ ጥርናፈ ስለ ዘየለ፣ ህዝቢ ኤርትራ ባህላዊ ዕብለላ ዝተፈላለዩ ገዛእቲ ከይተሰነፈ፣ ብልዑል ፍቕሪ መበቆልን መንነትን ባህላዊ ውርሻታቱ፣ ክብርታቱን ቋንቋታቱን ክዕቅብ ብምኽኣሉ እዩ ንኹሉ ማሕለኻታት ሰጊሩ ኣብ ደረጃ ናጻ ህዝብን ሃገርን ክበጽሕ ዝኸኣለ። ኤርትራውያን ካብ ባህላዊ ብዙሕነትና በብሉጹ እናሓረና፣ ንኹሉ ትሕተ ሃገራዊ ኣመለኻኽታ ዝሰገረ ውሁድን ስሙርን ሃገራዊ ባህሊ ኣማዕቢልና፣ ሃገራዊ መንነትና እንተዘይነድምቕ፣ ብርግጽ ልኡላዊ ሃገር ክንከውን ኣይምበቓዕናን። ዋሕስ ቀጻልነትን ምዕባለን ሓደ ሕብረተሰብ እውን እንተኾነ ስሙር ባህሊ እዩ። ሕብረተሰብ ቀጻልነቱን ምዕባሊኡን ንኸውሕስ፣ ተካእቲ ወለዶታት ከፍሪ ጥራይ ዘይኮነ፣ ባህሉን ክብርታቱን ብዝግባእ እናዕጠቖም ክኸይድ ኣለዎ። እዚ ረቂቕ ሓይሊ እዚ ልዕሊ ካልእ ነገራዊ ትሕተ ቅርጽታት ዝስራዕ ወሳኒ ትሕተ ቅርጺ ናይ ሃገራውነት እዩ። ባህሊ ብዘይካ ምድማቕ መንነት፣ ሓባራዊ ራእይን ዕላማን ኣብ ምፍጣርን ምምዕባልን፣ በዚ መንገዲ እዚ ድማ ድልዱል ሃገራዊ ሓድነትን ምዕቡል ኣተሓሳስባን ኣብ ምህናጽ ካብ ኩሎም ጸጋታት ሃገር እቲ ዝዓበየ ግደ ዝጻወት እዩ። ዓመት መጸ ኣብ ውሽጢ ሃገርን ኣብ ዝተፈላለየ ከባቢታት ዓለምን ዝካየድ ሃገራዊ ፌስቲቫል ኤርትራውያን እምበኣር፣ ጽባቐ ባህላዊ ብዙሕነትና እናጉልሐ፣ ረብሓ ሓድሕዳዊ ምክብባርን ጣዕሚ ሃገራዊ ስኒትን ዝምህር፣ ንዜጋታት ምስ ባህልን ኣነባብራን መላእ ሕብረተሰብ፣ ምስ ባህላውን ታሪኻውን ቅርስታት ሃገር ዘላሊ፣ ምህዞን ተባላሕነትን ዜጋታት ዘበራብር፣ ማሕበራዊ ፍትሒ ንምርግጋጽ ዝሰላሰሉ ዘለዉ ልምዓታዊ ንጥፈታት ዘንጸባርቕ፣ ህልዊ ፖለቲካዊ ኩነታትን ብድሆታትን ብመንጽሩ ዝጥለብ ዜግነታዊ ሓላፍነት ዘሰኻኽር፣ ኮታ ምስሊ ህርኩትን ስሙርን ህዝቢ ዘኹልዕ ዕዙዝ ኣጋጣሚ እዩ። ዝያዳ ኩሉ ኸኣ ንሕሉፍን ህልውን መጻእትን ወለዶታት ኣብ ሓደ ቅርዓት ኣራኺቡ ታሪኽን ክብርታትን ዘሰጋግር ብምዃኑ፣ ኣብ ባህላዊ ውርሻታት ዝሰረተ ስልጡን ሃገራዊ ባህልን ስኒትን ኣብ ምዕንባብ ዘለዎ ግደ ብቐሊሉ ዝግመት ኣይኮነን። ኣብ ቃልሲ ንሃገራዊ ናጽነት ዓንቢቡ ኮማዊ ባህልና ኮይኑ ዝርከብ ንጥፈታት ፈስቲቫል እምበኣር፣ ስልጡን ሃገራዊ ባህሊ ንምዕንባብ እነሰላስሎ ዘለና ስራሕ ውጽኢቱ ገስጋሱን ሕጽረታቱን እንግምግመሉ ሓደ ካብ መለክዒታት መስርሕ ህንጸት ሃገር እዩ። ብዙሕነት ዝሰረቱ ባህልና፣ ሃገራዊ ስኒትናን ፍቕርናን፣ ታሪኽናን ኣነባብራናን፣ ስሙር ጻዕርናን ሓባራዊ ራኢናን እነጉልሓሉ ኣገዳሲ መድረኽ ድማ እዩ። ሰናይ ቅነ ፈስቲቫላት።